بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ሓዲርኩም? እንሻላ በኸይር። ኣባና ማይን ጸልማትን ቁርን ጀሚሩ ማለት እዩ ስዊድን። እንሻላ ኩልኹም ኣብ ጸሓይ ዘለኹም ዓዲ ኸኣ ጸሓይ ኢንጆይ ግበርዎ። ቀጺለ ናይ 5 ደቂቕ መልእኽቲ ኣላትኒ። እንሻላ ስጋብ ኣስፊሐ ዝኣቱ ማለት እዩ ብዛዕባ ሸይኽ ዓብደልወሃብ። ሎማዓንቲ ክልተ ቪድዮ ሪደልኩም ኣለኹ ናሃቱ። ኣጸቢቕኩም ክተዳምጽዎ ተስፋ ይገብር። እቲ ሓደ ቅድሚ 4 ዓመት እዩ ዳርጋ እቲ ናይ መጀመርታ ዘውረድክዎ። እዚ ሕጂ ሪደልኩም ዘለኹ ኸኣ ቅድሚ 3 ዓመት እዩ። ስብሓንላህ፣ ወዲ ሰብ ሰሪሑ ጥራይ ክኸይድ ከም ዘለዎ ጥራይ እዩ ክኣምን ዘለዎ። ምኽንያቱ መዓስ እዩ እቲ ፍረ ዘፍሪ ብጀካ ረቢ ካልእ ኣይፈልጦን እዩ። ኩሎም ንዓይን ዓብደልወሃብን ዝፈልጡና ረቢ ይርሓመሉ። ኣነ ምስኡ ኣብቲ ሓሳቡ ብዙሕ ግዜ ኣይድግፎን ነይረ ማለት እዩ። እቲ ዓላማና ሓደ እንዳሃለወ ግን ኣብቲ መፍትሒ ኢለ ዝኣምኖ ዝነበርኩ፣ ብሕልፊ ከኣ ኣነ ናይ ሙስሊም ትግራይ፣ ናይ ህዝቢ ትግራይ፣ ህዝቢ ትግራይ እስልምና ኣይፈልጦን እዩ ንባዕሉ። ህዝቢ ትግራይ ብኻልእ መንገዲ ዳዕዋ ክንገብሮ ኣለና፣ ክነረድኦ ኣለና ዝብል እምነት ስለ ዝነበረኒ ማለት እዩ። እንተኾነ ግን እቲ ኩሉ ብዛዕባ ናይ ሙስሊም ትግራይ ታሪኽ ተዛረቦ ማለት እዩ። ኣነ ልክዕ መልእኽተይ ንዕኡ እዩ። ወላ ሞይቱ ረቢ ይርሓመሉ፣ ላኪን ከም ዝበጽሖ ስለ ዝፈልጥ፣ ምስክርነተይ ኣብ ህይወት እንዳሃለኹ ከብጽሐሉ ይደሊ። ምኽንያቱ እቲ ኣሰር ተኸታሊ ናሃቱ ናይ ሸኽ ዓብደልወሃብ ረሒመሁላህ፣ ረቢ ንጀና ይበሎ፣ እቲ ትኽክለኛ ናይ ሓደ ሙስሊም ተቓላሳይን ሙጃሂድን ገብሮ ዝግባእ ማለት እዩ። ሓቂ ተዛሪቡ፣ ወላ ሓደ ደጋፋይ ከይረኸበ ማለት እዩ። ብሕልፊ ካብ ሙስሊም ትግራዋይ ካባይ ጀሚሩ ደጋፋይ ኣይረኸበን ነይሩ። እቶም ዝበዝሑ ዝደገፍዎ ኤርትራውያን ኣስላም እዮም። ናይ ኣምሓሩ እስላም ከማን እንድዒ ኣይፈልጥን፣ ፍልጠት የብለይን ብዛዕባኡ። ብዙሕ ይፈልጥዎ ነይሮም ዶ? ምኽንያቱ ዝበዝሕ ብትግርኛ እዩ ዝዛረብ ነይሩ። እቲ ትግርኛ ተዛራባይ ጥራይ እዩ። ኣማ ሙስሊም ትግራይ ግን ኣይድግፎውን ነይሩ ማለት እዩ። ንምንታይ? እቲ ሓደ ሓደ ቃላት ዝጥቀመሉ ዝነበረ ወይ ጸርፊ ወይ ገለ ንምንታይ? ኣይፈልጡን እኮ እዮም። ናይ ዓድና ህዝቢ እኮ እስልምና ዳዕዋ ዝተገበረሉ የለን ይብል ነይረ። ግን ኣብዚ 2 ዓመት ቃልሲ ዘምህረኒ ግን እንዳፈለጠ ከምዚ ጽይቕ እቲ ናይ ትግራይ ካብ መሪሕነት ጀሚሩ፣ እቲ ካድረ ኩሉ ኣብቲ ኣስላማይ ዘለዎ ኣረኣእያ ግልጺ ኮይኑለይ ማለት እዩ። ሰብ ከኣ እሱ ኢንፎርሜሽን ካባይ ንላዕሊ ነይርዎ፣ ካባይ ንላዕሊ ፍልጠት ነይርዎ። ቀዳማይ ነገር ምስ በዓል ህወሓት ቀረባ እዩ ነይሩ። ትግራይ እውን ተወሊዱ ዓብዩ እዩ፣ ጸቢቑ ይፈልጦ እዩ። ኣነ ከኣ ንኢ በቃ ከምዚ ተስፋ ዘለኒ ሰብ እየ። ብጣዕሚ ክቕየር እዩ፣ ለውጢ ክመጽእ እዩ፣ ጽቡቕ ክኸውን እዩ ገለ ኢለ እየ ዝሓስብ ነይረ። ንሱ ግን ተንቲንዎ እቲ ንታሪኽ ዝተርፍ ምዃኑ፣ ንመጻኢ ትውልዲ ውሉድ ወለዶ እውን ክመሓላለፍ ከም ዘለዎ፣ ኩሉ ሰብ ናይ ዓብደልወሃብ ብዙሕ ሰብ እዩ ኣፍርዩ። ሓቂ ዘረባ ብዙሕ ሰብ ተኸታሊ ኣለዎ። ብዙሕ ሰብ ናሃቱ ኣይዲዮሎጂ ዝኣምን ኣፍርዩ ኣሎ። እሱ ኸኣ ብጣዕሚ እዩ ዘሐጉሰካ። ምኽንያቱ ኢሉ ኢሉ እቲ ዝበሎ ኩሉ ዝብሎ ዝነበረ ኣብዚ ሰዓት እዚ ሓቂ ኮይኑ ይረኣይ ኣሎ ማለት እዩ። ልክዕ ከም ተርከ መዓተር ኩሉ ዝበሎ ዘረባ ንሪኦ ኣለና ማለት እዩ። ብሕልፊ ኸኣ እቲ ሙስሊም ትግራዋይ ክመሃር ዘለዎ ካብ ዓብደልወሃብ ማለት እዩ፣ እቲ ድፍረቱ፣ እቲ ሓቂ ምዝራቡ፣ ንማንም ከይፈርሐ ማለት እዩ። እዚ ዓቢ ዓቢ ነገር እዩ። ኣነ ኣብ ሙስሊም ትግራይ ብዕሊ ተቓለሰን ብዛዕባ እስልምና ዝተቆርቆረ ከም ዓብደልወሃብ ኣነ ሪኤ ኣይፈልጥን። ሽዑ እውን ይፈልጥ እየ ከምኡ ምዃኑ። ግን እንታይ እዩ ዝወቕሰኒ ነይሩ ንዓይ? ንምንታይ ናተይ ሓሳብ ዘይትድግፍዮ? ንምንታይ ሳፖርት ዘይትገብርኒ እዩ ዝብለኒ ነይሩ። እሞ ሕጂ ኣብ ቀብሩ እንዳሃለወ ኣነ ሳፖርት ይገብረካ ኣለኹ። ሕጂ እቲ ናትካ ኣይዲዮሎጂ ብድሕሬኻ ንኽተርፍ፣ ንምውልድ ወለዶ ንኽሰምዖ ይዛረበልካ ኣለኹ እየ ክብሎ ዝደሊ። ምኽንያቱ እቶም ዝሞቱ ዘይበጽሖም ማለት ኣይኮነን። ብሕልፊ ከኣ ንኢ ከም ናይ በዓል ዓብደልወሃብ፣ ረቢ ናሃቱ ተቐበሎ ስራሕ ምዃኑ ምልክት ዘርእየና፣ ብዙሓት ሰባት ንዕኡ፣ ናይ ኣህለል ኸይር ዝኾኑ ሰባት ማይ ከፊቶምሉ፣ ኩሉ ግዜ ዱዓ ይገብሩሉ። ብሕልፊ ሙስሊሚን ኤርትራውያን ክምስገኑ ዝግብኦም እዮም። ብዓብደልወሃብ ብጣዕሚ ይድግፍዎ ነይሮም እዮም። ኣብ ኣዱንያ እንከሎ ምስ ሞተ እውን ብዙሕ ነገር እዮም ገይሮምሉ። ንዓኦም እዚኣ ሸሃዳ እዚኣ እውን ክምስክረሎም ይደሊ። ጀዛሁሙላሁ ኸይረን። ንሳቶም ንምንታይ ካብቲ እስልምና ዘለዎም ዝቑርቆሩሉ ብጣዕሚ ዝበዝሐ ዝበርትዐ ስለ ዝኾነ ካብቲ ናይ ሙስሊም ትግራዋይ ብተግባር ርኢናዮ ማለት ኢና። ስለዚ ብዛዕባ እቶም ኣግኣዝያንን ተጋሩን ኣረኣእያ ዘለዎም ከምዚ ጽልኢት ናይ እስላማይ ናይ እስልምና ድማ ካብ ሃፀ ዮሃንስ ጀሚሩ ታሪኻት ኩሉ ተዛረቦ። ሱብሓነላህ፣ ናይ ህወሓት ይኹን ናይ ገለ ይኹን ዝገለጾ ሲ ሕጂ እየ ዝሰምዖ ዘለኹ ኣነ። ወላሂ እብለኩም ኣለኹ፣ ቪድዮ ሙሉእ ሰሚዐሉ ይፈልጥን ነይረ። ይሰደለይ፣ መጀመርታ ንዓይ ይሰደለይ ቪድዮ ምስ ሰርሐ። ግን ቁርብ ስማዕ ኣቢለ ይገድፎ፣ ብዙሕ ኣይግደሰሉን ነይረ። ምኽንያቱ ኣብ ኢድካ ዘሎ ወርቂ መዳበርያ ይሕሰብ ገለ ዝበሃል ምስላ ከምኡ እዩ። ኣብ ኢድካ ዘሎ ዓቢ ነገር ቀሊል ጌርካ ኢኻ ትሪኦ። ናትካ እንድሕር ብሕልፊ ኮይኑ ቀሊልካ ኢኻ ትሪኦ። እሞ ኣነ በታ ነብሰ እየ ክምስክር ደልየ፣ ቀሊል እዩ ዝመስለካ፣ ላኪን ንሕና ዓቢ ነገር ከም ዝኸሰርና ሕጂ እዩ ተረዲኡኒ። ሕጂ እዩ ተረዲኡኒ። ላኪን ኩሉ ብኣጀሉን ብመዓልቱን ድዩ ዝሰርሕ፣ ንዓይ እውን ዓቢ ትምህርቲ ኮይኑኒ። ንዕኡ ከኣኒ ጀዛሁላሁ ኸይረን፣ ረብል ዓለሚን ይቀበሎ ዓመሉ፣ ረቢ ጀና ይርዘቆ፣ ኣብ ቀብሩ ረቢ የስፍሓሉ። ኩላህና ዱዓ ብዘከርናዮ ንግበረሉ። ወፍዕለን ከኣ ኩሉ ሰብ ዱዓ እዩ ዝገብረሉ፣ ረቢ ይርሓመሉ። ወላ ጸላእቱ እዮም ዘኽብርዎ ነይሮም። ዝገርመኩም፣ ወላ ጸላእቱ፣ ብዙሓት ሰባት እቲ ናሃቱ ትረትን እቲ ናሃቱ ንሓቅን ንመሰልን ምቅላስ ብዙሓት እዮም ዘድንቕዎ ነይሮም። ወላ ዘይፈትውዎ እንዳሃለዉ ግን የድንቕዎ ነይሮም። ስለዚ ኩሉ ግዜ በዓል ሓቂ ከም ዝድነቕ፣ ከም ዝኽበር እየ ክዛረብ ደልየ። ብሕልፊ ብሕልፊ ድማ ኣብዚኣ ሎማዓንቲ ንጽበያ ዘለና ናይ ድርድር መዓልቲ ተባሂላ እንታይ ከም ትኸውን ስለ ዘይፈለጠት ኣብዛ መዓልቲ እዚኣ ክምስክረሉ ከኣ ይደሊ። ምኽንያቱ እቲ ኣረኣእያ ዝነበሮ ኣብ ህወሓት፣ ህወሓት ንህዝቢ ትግራይ ኣይትጠቅም፣ ንማንም ኣይትጠቅም፣ ንሙስሊም ትግራይ ኣይትጠቅም፣ ንሙስሊም ኢትዮጵያ እውን ብዙሕ ሽግር ዝፈጠረትሉ፣ ብዙሕ ሕማቕ ገዲፋ ዝኸደት፣ ኣብ ታሪኽ ዘይርሳዕ ጠባሳ ዝገደፈት ውድብ ምዃና፣ እቶም ካድረታትን እቶም ደገፍትን ከኣ ይኣኽለና፣ 50 ዓመት ዳርጋ ካብ ትፍጠር ህወሓት ማለት እዩ፣ 48 ዓመት ገይራ ኣላ፣ 2 ዓመት ይተርፋ 50 ዓመት ክትከውን ማለት እዩ። ይኣኽላ፣ ይኣኽለና፣ እዚ ኩሉ ህዝብና እውን ኣብዚ ጦርነት እዚ እትያ፣ ኣብዚ ሽግር እዚ እትያ፣ ሕጂ ክምለሱ ድዮም ኣይምለሱ፣ እንታይ እዩ ብዙሕ ቲዮሪ እዩ ዝበሃል ዘሎ፣ ብዛዕባኡ እሱ ሕጂ ክዛረብ ኣይርክበሉን። እንተኾነ ግን በዓል ሓቂ ኩሉ ግዜ ይዕወት ማለት እዩ። ዓብደልወሃብ ኣይንበር ዳ ኣብዚ ዱንያ ሕጂ እምበረይ፣ እቲ ናቱ ሓሳብን እቲ ናቱ ኣይዲዮሎጂን ግን ተዓዊቱስ ኣብዚ ደረጃ እዚ በጺሑ፣ ኣነ ንባዕለይ እውን ካብቶም ተኸተልቱ ምዃነይ ከብጽሐሉ ይደሊ። ረቢ ይርሓመሉ፣ ረቢ ጀና ይበሎ። ንዓና ኸኣ ረብል ዓለሚን ሑስነል ኻቲማ ይሃበና፣ ከምቲ ናቱ ሑስነል ኻቲማ ይሃበና። ብዙሓት ሰባት ሞይቱ ኢሎም ዝተሓጎሱ ነይሮም፣ ግን ረብል ዓለሚን ዝፈትዎ ሰብ ሞይቱ እውን ኣይርሳዕን እዩ። እምበሺ ድሕሪ ሞቱ እዩ ዝዝከር ኣጸቢቑ ከማነይ። ድሕሪ ጽቡቕ ስራሕ ገይሩ ረቢ ፈትዩሉ ኮይኑ፣ ከምዚ ናይ ዓብደልወሃብ ምስ ሞተ እዩ ዝዝከር ማለት እዩ። ሓደ ለበባ ከቕርቦ ዝደሊ ንጓሉ ማለት እዩ፣ ፈዲላ፣ ትሰምዕኒ እንድሕር ኮንኪ፣ ሓደራ ናይ ኣቦኺ ዓላማ ተኸቲልኪ ኺዲ። ምኽንያቱ ብዙሓት ሰባት ኣብዚ ናይ ቃልሲ ብሽምኪ ገይሮም ብዙሓት ክጥቀሙ ፈቲኖም እንድዮም። ሓደራ ናይ ኣቦኺ ዓላማ ዝነበረ ተመሊስኪ ርኢኺ፣ ናይ ኣቦኺ ዓላማ ሒዝኪ ተኸድኪ ይሕሸኪ። እዚ ሒዝክዮ ትኸዲ ዘለኺ መንገዲ ንዓኺ ክጥቀምሉ፣ ንባዕሎም ዓላማ፣ ንባዕሎም ቃልሲ ክጥቀምሉ ኢሎም ንዓኻ ኣብ ዘይኮነ ኣብ ተፈላለየ ቦታ ዘእትዉኺ ዘለዉ፣ ኣቦኺ እውን ከምኡ እዩ ዝደሊ ነይሩ እሞ፣ ሓደራ ተመለሲ ናፍታ ናብ ናይ ዲንኪ። ብዛዕባ እስልምና ክተንብቢ ፈትኒ፣ ብዛዕባ ዲንኪ ክትመሃሪ ፈትኒ። እዚ ሆይ ሆይ፣ እዚ ሆይ ሆይ ኣብ ተፈላለየ ቦታ ኣስላመይቲ ኣላትና፣ ተቓላሲት እንዳበሉ ናብ ዘይኮነ መንገዲ ከይወስዱኺ፣ ንስኽን ኣሕዋትክን፣ ቀንዲ ንስኺ ስለ ኣብቲ ሜድያ ስለ ተፈለጥኪ፣ እንደገና ከኣ ንኣሕዋትኪ ሒዝኪ ናብቲ ኪታቡላህ ወስነት ረሱሊሂ ሰለላሁ ዐለይሂ ወሰለም ተመለሲ። ወጺኺ ማለት ኣይኮነን፣ ግን ናሃቱ ኣሰር ተኸቲልኪ ኺዲ። ኣጅር ንዕኡ እውን ክኾኖ፣ ረቢ ይርሓመሉ። ብጣዕሚ ድማ ከምኡ ይምነ ነይሩ እዩ፣ ይደሊ ነይሩ እዩ። ኣብዚ መጠረሽታ እዋን ከኣ ብጣዕሚ ይሓዝን ነይሩ፣ ብሓደ ሓደ ነገራት ማለት እዩ። ስለዚ እዚኣ ክብለኪ ዝደሊ፣ ንፈዲላ እውን ሸር በሉለይ ኢኹም፣ ንኩሉ ሰብ ሸር በሉለይ። ንፈዲላ ስፔሻሊ ከኣ ንፍዕቲ ተቓላሲት ጎበዝ ኢኺ፣ ግን ዓላማኺ ኣስተኻኽሊ። ዓላማኺ ምስ ህወሓት ኣይኮነን፣ ዓላማኺ ምስዞም ሕጂ ትኸዲ ዘለኺ ሰባት ኣይኮነን። ዓላማኺ ከም ናይ ኣቦኺ ዓላማ ሒዝኪ ናይ ኣኼራ፣ ናይ ዳዕዋ፣ ናይ ዲንኪ ክትፈልጢ ፈትኒ፣ ጎበዝ ኢኺ ክብለኪ ይደሊ። ወባረከላ ፊኩም፣ ጀዛኩምላ ኸይር። ካልእ ግዜ ኣንዊሐ ብዛዕባኡ ስጋብ ዝዛረበሉ፣ እዚኣ ክብለኩም ይደሊ። ጽቡቕ መዓልቲ። ረቢ ይርሓመሉ፣ ረቢ ጀና ይበሎ። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.